ሬድዮ ኤረና። ኮቪድ ሓሚመ ኢልካ ንመጀመርያ እሞ ከመይ ኣለኻ ጥዕናኻ? ጽቡቕ ዜና ኣይኮነን። It's okay. ሓሊፈዮ already almost 7 days, 8 days ገይረ ኣለኹ። ሕጂ ክልተ መዓልቲ ሰለስተ መዓልቲ ከም እንደገና ፈተና ክወስድ እየ። I'm sure they will say okay. ከቢዳህካ ዶ? ከመይ እዩ እቲ ኮቪድ? እንታይ ክትብል ትደሊ ብዛዕባ ኮቪድ? እውን ኣገዳሲ ኮይኑ ኣሎ ኣብዚ እዋን እዚ፣ ኩሉ ሰብ ኣብ ሓደጋ እዩ ዘሎ። Nah, I'm okay. ኣነ ኣብ ስራሕ ረኺበዮ ደሓን እዩ። ስድራ ከም ኩሉ ፈተና ወሲድና፣ ወደይን ኣዲኡ ደሓን እዮም። ኣነ ጥራይ ሒዙኒ ኣብ ሩመይ ተዓጽየ መጽሓፍ ከነብብ ነብሰይ ቴክ ኬር ክገብር እድል ሂቡኒ። ደሓን እየ ግን ሕጂ I'm fantastic, I'm okay, I'm doing okay. ምሉእ ምሕረት ይግበረልካ። ክቡራት ሰማዕቲ ሬድዮ ኤረና፣ እዚ ትሰምዕዎ ዘለኹም ኣቶ ስዩም ተስፋይ ካብ ኣትላንታ እዩ። ናይ ሎሚ ርእስትና ግን ኮቪድ ኣይኮነን፣ ብዛዕባ ህልው ኩነታት ኣሜሪካ ኢና ክንዛረብ። የቐንየለይ፣ ክብረት ይሃበለይ ኣቶ ስዩም ተስፋይ። ኣብ ግዜ ሕማምካ እየ ዘዛርበካ ዘለኹ። ብዛዕባ ፖለቲካ ኣሜሪካ ጸቢቕካ ስለ ትግደስን ትከታተልን ሓበሬታ ክትበኒ እውን ፍቓደኛ ስለ ዝኾንካን እየ ደዊለልካ። እዚ ዘሎ ኩነታት ኣብ ኣሜሪካ ኩሉ ህዝቢ ከም ተኸታተሎ ዝሓለፈ 6 ጥሪ ጎነጽ ዝሓወሶ ኣድማ ደገፍቲ ትራምፕ ኣብ ወከልቲ ህዝቢ ባይቶ ኣሜሪካ ዘውረድዎ ሞት ዘስዓበ ዕንወት ንፖለቲካ ኣሜሪካ ኣነቓኒቕዎ ወይ ሓቕኖ ኣሎ ክንብል ንኽእል። እዚ ኣጋጢሙ ዘሎ ኩነታት ዋላ ሕጂ እኳ ትራምፕ ክልተ ግዜ ብወከልቲ ህዝቢ ኢምፒች ተገይሩ ኣሎ፣ ግን እዚ ኣጋጢሙ ዘሎ ፖለቲካዊ ኩነታት እታ ንነዊሕ እዋን ዓመታት ነማኢት ዓመታት ብቕዋማን ዲሞክራሲያን ኣይትንቕነቕን እያ ትበሃል ዝነበረት ኣሜሪካ ኣብ ሓደጋ ወዲቑ ኣሎ እሞ እቲ ብመገዲ ትራምፕን ደገፍቱን ዝተራእየ ንሓደጋ ኣሜሪካ፣ ንዲሞክራሲ ኣሜሪካ፣ ንቕዋም ኣሜሪካ ኣብ ሓደጋ ዘእተወ ክስተት መግለጺ እምበር እቲ ቀንዲ ጠንቅስ ትራምፕ ኣይኮነን። እቲ ኣብ ልዕልና ጸዓዱ ዝኣምን ክፋል ተወለድቲ ኣሜሪካ እዮም ነዚ ነገር እዚ ዝደፍኡሉ ዘለዉ እሞ ሕጂ ምስ ምኻድ ትራምፕ ዝመሓየሽ ነገር ድዩ እዚ ኣሜሪካ መጺኡ ዘሎ ኩነታት? ብተወሰነ ደረጃ ሓቂ ኣሜሪካ ኩሉ ሻዕ ዝመፀ ፀገም መፍትሒ ረኽብሉ መወዳእታ ኣብ ማእኸል ትመፅእ ኣሜሪካ። ቅድሚ ሕጂ ከም ዝርዳእና ኣነ ኤክስትሪም ሌፍት ኤክስትሪም ራይት ንኣሜሪካ ከመሓድር ኣይክእልን እዩ። መጨረሽታ ይወድቕ እዩ። እቲ ማእኸል ሒዙ ዝኸይድ እንካን ሃባን ዝብል ነቶም ድምፆም ዘይስማዕ ዕድል ዝህብ ሓይሊ ኣብ ማእኸል መፀ ይእረዩ። ንትራምፕ ካብ ትራምፕ ዝገበሮ ሓጢኣት ላዕሊ ንዓይ ብጣዕሚ ደንፅዩኒ ክርድኦ ዘይከኣልኩ ዝነበርኩ ናይ ሪፓብሊካን ፓርቲ መራሕቲ ኣብ ሴኔት ዘለዉ ክንድዚ ነቲ ዓዲ ከበላሽዋ ከሎ ፈሪሖም እዩ ወይ ካልእ ኣጀንዳ ነይርዎም ድዩ ይብል ነይረ። ሕጂ ግን I think ህዝቢ ኣሜሪካ ንሃውስ፣ ኮንግረስ፣ ሴኔት፣ ንፕሬዚደንሲ ንዴሞክራት ሂቦም ኣሎ። ዓብዪ ስራሕ እዩ ተመዲቡ ዘሎ። ክስራሕ ዝግብኦ ብዙ ነገር ኣሎ። ግን ኣሜሪካ ካብ ማእኸል እንተተበጊሳ፣ from the center እንተተመሪሓ ኩሉ ሻዕ ዝሓሸ ነገር ትገብር እያ። እሞ እዚ ዝሓለፈ 4 ዓመት ዘሕለፍናዮ መከራ ንዓና ጥራይ ኣይኮነን፣ ንኣውሮፓ፣ ንሙሉእ ዓለም ናይ ዲክቴተርስ ሓይሊ ክህልዎም ድምፆም ክዓቢ ዝገበረ መንግስቲ ሕጂ ከይዱ ስለ ዘሎ፣ ዋላ እሱ እውን ሕጂ ካልኣይ ግዜ ዋይት ሃውስ ከም ዘይኣቱ ክግበር ስለ ዝኾነ፣ I'm sure ኢምፒች ክግበር እዩ። ካብኡ ድሕሪኡ ክሳብ እስር ቤት ምእታው ዕድል ኣለዎ። ምክንያቱም እቲ ዝገበሮ ብጣዕሚ ብጣዕሚ ነውሪ ዝኾነ ነገር እዩ። እሞ ብቐዳማይ ዝገበራ ሱሳይድ እዩ። በዓሉ ሱሳይድ ገይሩ ማለት ፖለቲካሊ ሱሳይድ ገይሩ ነፍሱ በዲሉ። ካብ ኒውዮርክ ካብ ፍሎሪዳ ብዙሕ ካምፓኒታት ኢዶም ይስሕቡ ኣሎ፣ ሕጂ ይርሕቁ ኣሎ ካብኡ መሲልዎም ነይሩ። እሞ ኣብ ማእኸል ዝመፀት ኣሜሪካ ከም እንደገና ክንምስርታ ሓላፍነት ኣለና፣ ክንተሓባበር ሓላፍነት ኣለና። ካልእ ተምሃርናዮ ነገር እንተሎ ኢሚግራንት ኣብዚ ዓዲ ከማና ዝመሰለ ካብ ካልእ ዓዲ ተወሊዱ ኣብዚ ዓበየ ኣብዚ ዝመፀ ኤሌክሽን ሙሉእ ሓይልና ተጠቒምና ንኣብነት ጆርጅያ ካብ ቀይሕ ስቴት ንብሉ ስቴት ክመፅእ ጌርናዮ ኣለና። ኣብ ሙሉእ ኣሜሪካ እውን ድምፂ ኢሚግራንትስ ሓይሊ ረኺቡ ኣሎ። እቲ ሰማዒና ምእንቲ ክከታተለና ካብ ደገፍቲ ናይ ሪፓብሊካን ቀይሕ ማለት እዩ፣ ብቀይሕ ስለ ዝውከሉ ናብ ደገፍቲ ዲሞክራት ጌርናዮ ኢኻ ትብለኒ ዘለኻ። እወ፣ ኣነስ እቲ ናይ ኣሜሪካ ከለር ብሉ ዴሞክራት እዩ፣ ሬድ ሪፓብሊካን እዩ። ብሓፋሹ ድሕር ወሲድክዮ ግን በራቢሩና ደቂስና ነርና። ሓቂ ከምዚ ዝሓለፈ ዝገበርናዮ ዘረባ ነሞገ ኢና ሞገ እቲ ህዝቢ ተሰዲዱ ዘሎ ህዝቢ ተቐቢሉ ኣሜሪካ ወረቐት ምስ ወሰደ ሲቲዝን ምስ ኸደ ኣብ ገዝኡ ከይዱ ዝድቅስ ፍርቂ ልቡ ኣብ ኣስመራ ፍርቂ ልቡ ኣብዚ ኮይኑ ክኸውን ክኸይድ ኣይክእልን እዩ። ናይ ቀደም ዓድኻ ትፈትዋ ትቃለሰላ ኣብኡ ክንመፅእ ተስፋ ገብር። እንተዘይኮነ ግን ኣብዚ ግዜ ግን ኣሜሪካ ዘለና ከም ዝሓለፈ ግዜ ምርጫ በጃኹም ዝብል ዝልምን ዘበልኩ ህዝቢ ወፂኡ መሪፁ ኣሎ። ንኣትላንታ ዝፈልጦ መዓ ኩሉ ኢሚግራንት ኮሚኒቲ ተጠርኒፉ ንዴሞክራት ኣብ ስልጣን ክመፁ ገይርዎም ኣሎ። ሕጂ እንታይ ክብል እየ? ኣብታ መእተዊ እውን ደይጠቐስክዋ፣ እስኻ እውን ኣብ ኣትላንታ ኢኻ ትቕመጥ ዘለኻ እሞ ዓቢ ዓወት ኢኹም ጌርኩም እቶም ኣብኡ ዘለኹም ስደተኛታት። እወ፣ ካባይ ላዕሊ ይሰርሑ ሓያላት መንእሰይ ኤርትራውያን ኣለዉ። ሓደ መዓልቲ ድምፆም ክስማዕ ተስፋ ገብር። እንተዝኾነ ኣነ ግን ኣብዚ ኣርብዓን ክንደይ ዓመት ዝገበርኩ ምስ ዴሞክራቲክ ፓርቲ መራሕቲ እናረኸብኩ ክሕገዝ ዘለዎ መን እዩ፣ እንታይ ክንገብር ኣለና እናበልና፣ ህዝቢ ግን ወፂኡ ክመርፅ ብዘይገድስ ወፂኡ ክመርፅ ሰሪሕና ኢና፣ ተዓዊትና ኢና። ካብኡ ተማሂርና ድማ ሕጂ ድማ ንቅድሚት ባይደን መፂኡ ኣሎ ኢላ ክንድቅስ የብልና። ትንፀር ዘለዋ ንኣብነት ንትራምፕ፣ ንፕሬዚደንት ትራምፕ እቲ ባይቶ ወከልቲ ኢምፒች ገይርዎ ኣሎ። እቲ ላዕለዋይ ሴኔት ግን፣ ኩሉ ግዜ ከምቲ ናይ ቅድሚ ሕጂ እውን እንዳዓገቶ፣ ሕጂ ዜና ሰምዕ ነይረ፣ ድሕሪ ባይደን ኣብ ስልጣን ምምፅኡ ድሕሪ ዕለት 20፣ 21 ኣቢልካ እዩ ክቐርብ ይበሃል ኣሎ እሞ ኣብ ኣቕሩብ ዘይተረዳእካ እንደላ እቲ ፕሬዚደንት ምስ ወረደስ ከመይ ጌርካ ኢኻ ብዛዕባኡ ሴኔት ተኣኪቡ ብዛዕባ ኢምፒችመንት ናይ ትራምፕ ክዝቲ ብዛዕባኡ ኣፍልጦ ተሊካ መብርሂ ክትበኒ? እወ፣ ክገብሩ ክእሉ። ምክንያቱ ምስ ዋና ነገር ካልኣይ ግዜ ኣብ ፕሬዚደንሲ ከይመፅእ መንገዲ ምዕፃው እዩ። ድሕሪ ሕጂ ህዝቢ ኣሜሪካ ይመርፆ ኢለ ኣይኣምን እየ። ግን ካብ ስልጣን ወፂኡ እውን እዚ ሕማሙ ክቅፅል እንተኾነ እውን ከም ፖለቲካል ድምፂ ክስማዕ ክእሉ እዩ። ካብኡ ሓሊፉ ግን ክልተ ግዜ ኢምፒች ድሕሪ ተጌርካ ኣብ ፕሬዚደንሲ ኣይትመፅእን ኢኻ። ራን ክትወዳደሩን ኣይፍቀደልካን እዩ። ከምኡ ሕጂ እቲ ቁም ነገር ኣብኡ እዩ። እቶም 18፣ 19 ዝኾኑ ሴኔተርስ ሪፓብሊካንስ ምስ ዴሞክራት ኮንግረስማን ኣይሹተይ ወኪሎም ድምፆም ሂቦም ኣለዉ። ኣብ ሴኔት እውን ከምኡ ከም ዝኸውን ኣይጠራጠርን እየ። ንምንታይ እዚ ሰብኣይ እዚ ዝገበሮ ሓጢኣት ብቐዳማይ ጁን 6፣ ኣይሹተይ ጃንዋሪ 6 ዝገበሮ ቅድሚኣ ግን መብርሂ ክትበኒ ኣቶ ስዩም፣ ሶሪ፣ ሕጂ እውን ኣብ መንጎ ኣትወካ ኣለኹ። ኖ ፕሮብለም። ክምረፅ ኣይክእልን እዩ ትብል ኣለኻ እሞ 74 ሚልዮን ማለት እኮ ውሕድ ህዝቢ ኣይኮነን። ምስ ናይ 7 8 ሚልዮን ይፍልል እዩ ዘለዎ ምስ ባይደን። ይኹን እዚኦም እቶም እምበር ልዕልና ጸዓዱ ዝኣምኑ ድሕሪ ቁሩብ እዋን እውን ናብ ማይኖሪቲ ናብ ውሕዳን ክንቅየር ኢና ኢሎም ዝሰግኡ፣ ንሕና ኢና ደቀባት ኢሎም ዝኣምኑ፣ ረብሓና እዩ ክጎድል እዩ ክንጠፍእ ኢና ዝብሉ ሰባት እዮም እሞ 74 ሚልዮን ማለት ውሕድ ኣይኮነን እቲ ደጋፊ። ሕጂስ መሊሶም እውን ካልኦት ኣኽረርቲ ክስዕብዎም ዕድል ኣይህብን ድዩ? ኣይህብን እዩ። ምክንያቱም ሓንቲ እድል ነይራቶም። እሱ ጃንዋሪ 6 ብዝገበሮ ኩሉ ነገር ለማሕ ኣቢልዎ ኣይበላሽዎ እዩ። እዚ ማለት ግን ከምኡ ዝሓስቡ ቀደም እውን ነይሮም። ቀደም ኣብዚ ዓዲ ክመፅእ ከሎ ኣነ ናይ ኣሜሪካ ሪፓብሊካን ፓርቲ ብጣዕሚ ዴንጀረስ ዝኾነ መራሕ ንፕሬዚደንት ይወዳደር ነይሩ። ሽዑ እቲ ህዝቢ ቀስ ኢሉ ካብኡ ርሒቁ ማእከል መፅዩ። ኣሜሪካ ኩሉ ሻ እንተ ብየማን እንተ ብፀጋም ካብ መንገዲ ድሕሪ ወፂኣ ናይ ግዜ ጉዳይ እምበር ትምለስ እያ። እቲ ሲስተም ብሓያል ብለባማት ተዳልዩ ዝፀንሐ ሲስተም ይሰርሕ እዩ። ሕጂ እውን ባይደን መፂኡ ነዚ ነገር ብዙሕ ዘርዮ ዝግብኦ ኣሎ፣ ብዙሕ ክሰርሖ ኣለዎ። ብቀዳማይ ለይቲ ሙሉእ ለይቲ ኮፍ ኢለ የነብብ ነይረ። እቶም መሪፅዎም ዘሎ መራሕቲ ክኾኑ ኩሎም ፋይሎም ርኢ ነይረ፣ ታሪኮም የነብብ ነይረ። ብጣዕሚ ለባማት ፈላጣት ዝኾኑ መሪፁ ኣሎ። ሕጂ እዚኦም ዓብዪ ስራሕ ዘለዎም ኣብ ማእከል ዘሎ ህዝቢ እቲ ኣእምሮ ኣብ ቦትኡ ክምለስ ብዙሕ ስራሕ የድልዮ፣ ብዙሕ ስራሕ የድልዮ። ቀሊል ይኾኑ ማለት ኣይኮነን። ትራምፕ ግን ተወዲኡ እዩ። እቲ ጌጋ ሓበሬታ እውን እዩ ነቲ ህዝቢ ድምፅና ተሰሪቑ ስለ ዝተባህለ ድዩ ክንድኡ ድኣክል ስዒብዎ ደሎ ዋላ ብመሰረቱ እውን ነቲ ናይ ዲሞክራት ወይ ናይዞም ዲሞክራት ብዲሞክራት እውን ሞር ሶሻሊስት ኢሎም ንዝሓምይዎም ጉጅለ ናይ በዓል ባይደን ምምፅኦም እዩ ደለዎም ሕርቃን እቶም ናይ ልዕልና ጸዓዱ ክቕጽል ዝደልዩ ደገፍቲ ትራምፕ ማለት እዩ። እዋ፣ ሙሉእ ዓለም እንታይ ኣሎ ሕጂ ካብ ዲሞክራሲ እናረሓቀ ዓለም ተርኪ እንተኸድኪ፣ ራሽያ እንተኸድኪ፣ ቻይና እንተኸድኪ፣ ፊሊፒንስ እንተኸድኪ፣ እዚ ሰብኣይ ካብ ዝመፅእ ወላ እንተ ኣፍሪካ ናትና ጉዳይ ወኪሉ ተወሲክዮ፣ እቶም ዲክቴተርስ እዮም ላዕለ ቦታ ረኺቦም ነይሮም ናይ ትራምፕ። ሕጂ ናይ ባይደን ምምፃእ ኣብ ማእኸል ክወስደና እዩ። ምስ ኢሮፕ ፅቡቅ ሪሌሽንሽፕ ክህልው እዩ። ከም እንደገና ቦቶም ክምለስ እዩ። ቻይና ብፅቡቅ መንገዲ ባይደን ተረዳዲእዋ ኣብ ማእኸል ዲክቴተር ምዃና ጠጠው ኣይብልን እዩ። ግን ከም ዝሓለፈ ትራምፕ ዝነበረ ግርጭት ኣይቅፅልን ይኸውን። ኖርት ኮርያ እውን ምናልባት ሕጂ ትመሓሽ ኣይብለን እየ፣ ግን ኣትሊስት መራሕቲ ተረዲኦም ኣሎ። ኣሜሪካን ፒፕል ፋይናሊ እውን እቶም 74 ሚልዮን ቮት ዝገበሩ ቮት ገይሮም እንዲዮም፣ ግን ተሰሪቕና፣ ድምፂ ናትና ተወሲዱ ዝበሃል ሃሶት ሙሉእ ኣሜሪካ ኣበላሽዎ ዝነበረ ካብ ዋይት ሃውስ ዝወፅእ ፕሮፓጋንዳ እዩ እምበር ኣብ ጆርጅያ ኣብ ኣነ ዝፈልጦ ጥራይ ሰለስተ ኣርባዕተ ግዜ ቁፅሪ ተቆፅሩ ናይ ህዝቢ ቮት እቲ ዝተመረፀ ህዝቢ ዝመረፆ ባይደን ምዃኑ ኣረጋጊፅና ኢና። እሞ ንምንታይ ብሓሶት ከምዚ ይገብር ኣሎ? ንሓሶት መራሒ እዩ። ተዘክር፣ I don't know ታሪክ ክንደይ ትፈልጢ፣ ሂትለር ክመፅእ ከሎ ከምዚ ዓይነት ጠባይ ናይ ሓሶት ጠባይ ሒዙ ይመፅኡ። ኣሜሪካ ድማ ፃዓዱ ፈሪሖም ኣለዉ። ቢኮዝ 50 30 ዓመት ካብ ሎሚ ኣሜሪካ ናይ ብራውን፣ ፀሊም፣ የሎው ህዝቢ፣ ፒፕል ኦፍ ከለር ማጆሪቲ ዝኾንሉ ግዜ እዩ። እዞም ፃዓዱ ንዕኡ ዝክተሉ ብዙሓት ዘይተምሃሩ፣ ዘይፈልጡ ሓረስቲ፣ ኣይተሓዝለይ እምበር ሓረስቲ ካብ ሓረስቶት፣ ሓረስቶት። ሓረስቶታት ብፀርፊ ይኮነ ፅቡቅ ሓረስቶታት የድልያ ኣሜሪካ፣ ግን ኣብ ሃገረሰብ ዘለዉ ፀሊም ሜክሲካን ኣፍሪካን መፂኡ ወሲድዎ ዓድና ዝብሉ እዮም። ንዕኦም እዩ ተጠቒሙሎም። መጨረሻ ግን ደርብይዎ ኣበላሽዎም ከይዱ። ሕጂ እቲ ዓብዪ ስራሕና ቤት ትምህርቲ ብዛዕባ ዲሞክራሲ ዘምህርዎ እንከላይ ናይ ኣሜሪካ ባዕሉ ትምህርቲ ከደሊ እዩ። መን ዝሰርሖ እዩ፣ ከመይ ይስራሕ እዩ፣ ካልእ ጉዳይ እዩ። እሞ እቲ ኣሜሪካ ብዲሞክራሲ እቲ ዝለዓለ ጫፍ በፂሓ ናይ ኣማኢት ዕድመ ዘለዎ እዩ ዝበሃል ዝነበረስ ፖለቲካዊ ሃልኪ እዩ ማለት እዩ። ምፅእ ኢሉ ሓደ ሰብ ሃደሽደሽ ከብሎ ዝኽእል ሰንኮፍ እዩ ማለት እዩ። ተስፋ ኢኻ፣ ዝኾነ ተስፋ ደቁርፅ እዩ ነቶም ካልኦት ኣብ ኣፍሪቃ ዘለናስ ከም በዓል ኣሜሪካስ ብከምዚ ብቐሊሉ ክዓኑ ዝኽእል ኣይመስለናን እዩ ነይሩ እሞ። ኖ፣ ኖ፣ ናትና ኣረዳድኣ እዩ። ኢማጂን ሕጂ ኣነ ኒክሰን ካብ ስልጣን ክወርድ ከሎ ነይረ እየ። ሽዑ ከምዚ ሕጂ ንብሎ መሲሉና ነይሩ። እንታይ እዩ ሰብኣይ ዝገብር ዘሎ? ግን ኮንግረስ በዓሉ ወይ ክነውርደካ ኢና ወይ ሪዛይን ግበር ኢሎም። ነዚ ግን ሪፓብሊካንስ ነቲ ዓዲ ዝበደልዋ እናተጋገየ እናረኣይዎ፣ ነቲ ውድቦም ወሲዱ ከም ድላዩ ከም ዝጨማለቐሉ እናረኣዩ ውሳነ ይገበሩ። ንዓይ ካብ ትራምፕ ንኣሜሪካ ዝበደልዋ ሪፓብሊካን እዮም። ሕጂ ጥዑያት ሪፓብሊካን ኣብ ስልጣን ክመፁ፣ ብኤሌክሽን ጥሩያት ክመፁ ኣሎ። ሓሙሽተ፣ ሽዱሽተ፣ 10 ዝኾኑ ከልግሱ ዝግብኦም ዝብሎም ንኦም ከመይ ጌርና ነልግሶም እና ተሓባቢርና ምስ ህዝቢ ወላ ዴሞክራት እንተኾንኩ ኣነ ነቲ ሪፓብሊካን ኣብ ማእኸል ክመፅእ ፅቡቅ ሪፓብሊካንስ ክመፁ ተስፋ ክግበር ብዝከኣለኒ ኣጆኹም ክብል ኣለኒ። ኣነ ከም ኣነ ከም ሰብ። እዚ ድምፂ ራድዮ ኤረና እዩ። ኣብዚኣ ከዓ ሓንቲ ነገር ክሕውሰልካ። ኣብዚ ዝፈልጦም ደገፍቲ ናይ ትራምፕ ኣለዉ፣ ፀቢቐ ዝፈልጦም ሰባት ኣለዉ፣ ፃዓዱ ማለት እዩ፣ ዓብይ ዝበሉ። ሕጂ ኩሉ ግዜ ስለምንታይ ንትራምፕ ከም ትድግፍዎ ክሓቶም ከለኹ፣ ንትራምፕ ይኮንና ንድግፎ፣ ነቲ ፖሊሲታት ኢና ንድግፎ፣ ንኣሜሪካውያን ዘርብሕ ፖሊሲ ስለ ዘለዎ እዮም ድብሉ። ብጣዕሚ ናይ ሃይማኖት ሰባት፣ ኣብ ብዙሕ ነገር እውን ኣብ ሕማቕ ነገር ዘይትሪኦም ሰባት እዮም። እቲ ናቱ ፐርሶናሊቲ ደኣ እዩ እቲ ጌጋ እምበር፣ እቲ ፖሊሲ ጌጋ ኣይኮነን ይብሉና እዮም። ብዛዕባ እዚ እንታይ ክትብለኒ ትኽእል? እቲ ደገፍሲ ካብዚ ዝብገስ ከይከውን? ኣይኮነን። እንታይ መስለኪ? እሳቶም ዝረኣይዎ ምስ መፀ እሱ ንላቲኖስ፣ ጸለምቲ ኣፍሪካውያን ዓድና ወሲድዎ ምስ በለ፣ እታ ቅድም ዝበልኳ እያ። እንተበዚሑ 40፣ 50፣ 30 ዓመት ኣሜሪካ ናይ ጸዓዱ ዓዲ ትኸውን እያ። ኣውሮፓ እንተኸድኩን ዘሴም ንዓይ ጸዓዱ ዓዲ ምዃን ክትተርፍ እያ ኣሜሪካ። ማይኖሪቲ የሎም። ሕጂ ማይኖሪቲ ዝኾነ ድማ ኩሉ ሻዕ ይፈርሕ እዩ፣ ይሰንብድ እዩ፣ ይርዳእን እዩ። ግን ሕቶኦም ፍትሓዊ እዩ። ማይኖሪቲ ምዃን ዋጋ እንዲ ዘኽፍለካ፣ ስለዚ እቲ ሕቶኦም ፍትሓዊ እዩ ክንብል ኣይንኽእልን። ኣይኮነን። እዚ ኩሉ ዕድመ፣ እዚ ኩሉ 400 ዓመት ከም ድላዮም ነዚ ዓዲ ንህንድያን ቀይሕ ህንድያን ኣጥፊኦም፣ ጸለምቲ ባርያ ገይሮም፣ ናይ ሜክሲካን መሬት ወሲዶም፣ እዚ ኩሉ ጸገም ኣብ ኤርትራ ዝገበሩ፣ ሕጂ ኢሚግራንት መጺኣ ወዲዳ ናብ ኣሜሪካን ፋብሪክ ምስ ኣተወት ክስንብዱ፣ እዚ ሕማቕ ኣተሓሳስባ እዩ። ፍርሒ እዩ። ከምዚ ኤውሮፕያንስ ጁስ ወሲዶሞ ዓድና ኢሎም ሂትለር ዝገበሮ ከምኡ ገብሩ እዮም ደልዩ። ግን ኣይመስለንን። ብሓቂ እንተሪኢኻዮ እቲ ዳታ ፊውቸር ኦፍ ኣሜሪካ ናይ ጸዓዱ ዓዲ ጥራይ ኮይና ክትተርፍ ኣይትክእልን እያ። ክልመድ ኣለዎ እዚ። ክልመድ እንተኾይኑ ድማ ካብዚ ተማሂርና ሞር ንደቅና ኣብቲ ሲስተም ክኣትዉ፣ ኣብቲ ኤሌክሽን ክኣትዉ፣ እቲ ዝመጽእ መንግስቲ ኢድ ክህልዎም ዓብዪ ስራሕ ኣለና። ንዖም ገዲፍናልና እዛ ዓዲ ናቶም እያ፣ ጸዓዱ እንዲዮም መስሪትዋ ኣይንብልን ኢና። ሕጂ ናይ ኩልና ዓዲ ኣሜሪካ፣ ወላ ጽባሕና እንተመጺኻ ቅድሚ ክልተ መዓልቲ ወረቀት ናይ ኣሜሪካ ድሕር ኣለካ፣ you are as good as any American። እዚኣ እያ እታ ዋና መልእክቲ። ንዕኡ ክንመሃር፣ ኣውሮፓ እንተኾነ ዝኾነ ኢሚግራንት ኮይና ዝኸድናሉ ዓዲ ተሓቢና ኣስመራ ዘለዉ ታይራንት ከምዚ ገብር ኣሎ፣ ከምዚ ገብር ኣሎ፣ ተሳዕኻ 100 ግዜኻ ካብ ትቃጸል፣ ሓደ ሓደ ግዜ 10% ግዜኻ ነታ ዘለኻ ዓዲ እውን እንታይ ክገብር እየ፣ ኣበየናይ ፓርላማ ራን ክገብር ክእል እየ ኢልካ ትሓስብ ኣላ። ፓርት ኦፍ ዘ ሲስተም ክንኸውን ኣለና። ኣራይ፣ ኣብ ዝሓለፈ እዋን እውን ብዛዕባኡ እቶም ኣብዚ ተሰዲዱ ዘሎ ኤርትራዊ ኣብቲ ዘለዎ ሃገር ክህልዎ ዝኽእል ፖለቲካዊ ጽልዋ ንምዒድካና ኔርካ። ብጣዕሚ ኣገዳሲ ሓበሬታ እዩ። ኣብታ ናይ ትራምፕ ክመልሰካ ኣቶ ስዩም፣ ሕጂ ብዙሕ ቁጠባዊ ኒውዮርክ ንኣብነት ካብቲ ዝነበርዎ ሂቦሞ ዝነበሩ መሬትን ገለን ይግልልዎ ኣለዉ። ካልእ ባንክታት ገለ እውን ምስ ትራምፕ ዝነበረን ትንክፍ ኣቢልካያ ኔርካ እሞ፣ እዚ ማዕረ ክንደይ ጽልዋ ከምጽኣሉ ክእል እዩ ንትራምፕ ዘለዎ ባህግታት? ከም ውልቀ ሰብ ተወዲኡ እዩ እዚ ሰብኣይ እዚ። ቢኮዝ 300 ዕዳ ኣለዎ ዝኸፈል ዘሎ ቢልዮን ክኸፍሎ ኣይከኣልን። ባንክታት ከም ቀደም ሓገዝ ኣይህብዎን እዮም። ሕጂ ኩነታታት ተቐይሩ ስለ ዘሎ ኒውዮርክ ኮርት ምስ ኣቕረብዎ ክሳብ ፍርዲ ቤት ቀሪቡ ክሳብ እስር ቤት ዝኸይድ ብዙሕ ዋዕዋዕ ክብል እዩ። ግን ካብዛ መንገዲ ክወፅእ ኣይከኣል። ባዕሉ ዝቆፈሮ መሬት ክቀብሮ እዩ። እዚ ክብለካ ከለዉ ንብረቱ ገለ ገለ ማለት ኣይኮነ። ሕጂ ወላ ፍሎሪዳ በዓሉ ዝኸደሉ እሞ ዓዲ ከም ቀደም ኣይኮነ። ሕጂ ፍሎሪዳ ከቀርብዎ ዘይደልዩ ደረጃ በፂሖም ኣለዉ። በዲልዎ። ብቐዳማይ ዝገበሮ ሓጢኣት ንሙሉእ ኣሜሪካ ዓይኒ ከፊቱ እዩ። እንከላይ ንዓና እዞም ኢሚግራንትስ። እሞ ሕጂ እንታይ ክብል እየ፣ ናይ ትራምፕ ግዜ ተወዲኡ እንድዩ። እንታይ ይመጽእ? እቶም ደገፍቱ ኸ ብቐሊሉ ኢዶም ክህቡ ክእሉ እዮም ወይ ብቐሊሉ ናብቲ ትብሎ ዘለኻ ማእከላይ መገዲ ክመጹ ክእሉ እዮም ድብል ግምት እዩ ዘለካ ኣቶ ስዩም? የለን። 4 ዓመት ወሲዶም ከም እንደገና ካልእ ካንዲዴት ደልዮም፣ ንዕኡ እንተደልዮ ንኡ ኣይምረጽን እዩ። ካልእ ኣምጺኦም፣ ሪፓብሊካን ፓርቲ ኮይኖም እንተምጺኦም መሰሎም እዩ። ካብኡ ሓሊፉ ግን ከምዛ ዝሓለፈት ዝገበረዋ ንሓደ ዘይረብሕ ሰብ ኣብ ስልጣን ተኸቲልካ ጋዜጠኛ ተዋርድ፣ ዝኾነ ሰራሕተኛ መንግስቲ ቀጺሩ ዝሰርሕ ንዓይ እንተዘይገልጊልካ ንኣሜሪካ ይኮንካን ተገልግል ዝብል ሰብ ኣምጺኦም እዚ ኩሉ ሕልካን ዘምጹልና ክሳብ ሕጂ ተማሂርናሉ ኣለና። ክውዳእ እዩ፣ ክውዳእ እዩ። ግዜ ክወስድ እዩ፣ ስራሕ የድልዮ። ምሳኺ ኣለኹ። ቀሊል ኣይኮነን፣ ግን ክንገብሮ ኢና። ኣነ ዝብል መብዛሕትኦም እቶም ፖለቲከኛታት ሕጂ ኣብ ዕርቂ ንእቶ፣ ገሊኦም ከም ናይ ደቡብ ኣፍሪቃ ኣብ ዕርቂ ንእቶ፣ እቲ ምፍልላይ ዓሚቕ እዩ፣ ከቢድ እዩ ኢሎም እዮም ዝጠቕስዎ ዘለዉ። ስኢልካ ብሓደ ብቑሩብ ብቐሊል ንኻልእ ከቢድ ሓደጋ ከይተቓላዕና ከለና ዝብል ክቱር ፍርሒ ናይ ፖለቲከኛታት እዕዘብ ኣለኹ እሞ፣ ዕምቆት፣ ዓሚቕ ምፍልላይ ወይ ከቢድ ምትፍናን እዩ ዘሎ። ፈቲኻ ጸሊኻ ዝመጸ ማዕበል እዩ ስለ ዝነበረ፣ እቲ ማዕበል ኣሚኖምዎ። ሪፓብሊካንስ መዓንጣ ሓደ እንኳን መዓንጣ ዘይብሉ ሓደ ጥራይ፣ ሓደ ጥራይ እዩ ኩሉ ሻዕ ዝቃወሞ ነይሩ። እዞም ካልኦት ተጎንቢሖም ንኡ ደልዮ ዝገብርሉ ነይሮም። ነዚኦም ሕጂ ኣሜሪካን ከም እንደገና በብከተማ ዝሓሸ ሪፓብሊካን ከም ቀደም ናይ ሬገን ሪፓብሊካን፣ ናይ ኒውዮርክ ሪፓብሊካን ዝበሃሉ ከምኡ ዓይነት ክነመጽእ ኣለና። ኣነ ዴሞክራት እየ፣ ግን እንተኾነ እውን ነቲ ሲስተም ጽቡቕ ዝኸውን ክልተ ሓያል ውድባት ተዝህሉ እዩ። ሓደ ጥራይ በይኑ ክኸውን ከሎ ዝመጽእ ርኢና ኢና። ሕጂ ከምኡ ከይኸውን ባላንስ የድልዩ ክንሰርሓሉ ኣለና። ምሳኺ ኣለኹ። ካብኡ ሓሊፉ ግን ከምዚ ዓይነት ባይታ ዝፈጠረ ዲክቴተር ከም እንደገና ተኸቲልናዮ ኣብ ሓዊ ክንኣቱ ኢና ድሕሪ ኢሎም፣ ኣም ሹር እዚ ናይ ጃንዋሪ 6 ዝኾነ ክሳብ 400 እስር ቤት ክኣቱ እዮም። ሓደ ብሓደ ክኣቱ እዮም። FBI ስርሑ ጀሚሩ ኣሎ። ቀሊል ኣይኮነን ዝገበርዎ። እታ ቪድዮ ደቂቃ በደቂቃ ኩላ ነገር እናረኣዩ መን ነይሩ ኣብቲ ሰልፊ፣ እንታይ ይገብር ነይሩ፣ ፋይል ተኸፊቱ ይድለዩ። ግን ኣብኣ ግን ኣቶ ስዩም፣ እቲ ጸገም ኣብ ኩሉ እዩ ዘሎ፣ ኣብቶም ሰራዊት፣ ኣብቶም ጸጥታ፣ ኣብቶም ኣባላት ባይቶ፣ ኣብ ኩሉ እኮ እዮም ዘለዉ ደገፍቲ ትራምፕ። እቲ ቅድሚ እቲ ናይ ዕለት 6 እውን ዕለት 5 ዝተገብረ ነገራት ኣብቲ ከባቢ ባይቶ ህንጻ እውን ሰምዕ ነይረ ሓደ ሪፖርት እሞ፣ እቲ ኣተሓሳስባ ናይ ትራምፕ ኣብ ኩሉ እቲ ናይ ጸጥታን ናይ ምክልኻልን ኣትዩ ድብል ስግኣት ኣሎ። ከመይ ኢኻ ተንብቦ ዘለኻ እዚ? ደሓን፣ እሱ መራሕ፣ ጽቡቕ መራሒ ድሕሪ መጺኡ፣ ነቲ ዲፓርትመንት ናይ ሆምላንድ ሴኩሪቲ፣ ናይ CIA፣ ናይ FBI፣ ነዞም መራሕቲ፣ ዓበይቲ መራሕቲ ሓያላት ድሕሪ መጺኦም ከጽርይዎ፣ ክጸሪ እዩ እቲ ገዛ፣ ክጸሪ እዩ እቲ ገዛ። ኣሜሪካ እድል ረኺባ ኣላ፣ ከጽርይዎ እዮም። ነዚ ዝመሰለ ፈራሕቲ ሪፓብሊካን ንእሽተይ ማንጣ እንተዝርእዩ ነይሮም ኩሉ ኣይተመበላሾ ነይሩ። ሕጂ እቲ ፖለቲካሊ መቅጻዕቲ ንሪፓብሊካን ክኸውን ኣሎ። እቲ ካልእ ነገር ግን ኣድሚኒስትሬሽን ማኔጅመንት ከብ ቦትኡ ክምለስ ኣሎ። ንሓደ ፕሬዚዳንት ብሕጊ ተኸቲልካ ትእዘዝ ናቱ ጽቡቅ እዩ። ከም ከዳሚት ናቱ ግን ኣገልጋሊ ክትኸውን ዝበለካ ክትገብር። ሚስተር ፕሬዚዳንት ሕጊ ይኾነ እዚ እንተበለካ ዘባረረካ ፕሬዚዳንት ሕምጽ ይኸውን። ባይደን ከምኡ ይኾነን፣ ታሪክ ናይ ባይደን ከምኡ ይኾነን። እሞ ሕጂ እንታይ ክብለኪ፣ መከራ ሓሊፍና ኢና፣ ካብ ሕማቕ ነገር ወፂና ኣለና። ተመስገን። ንዓና ጥራይ ኮነ ንሙሉእ ዓለም ትምህርቲ ዝኸውን ነገር በዞም ሰለስተ ኣርባዕተ ወርሒ ክንርኢ ኢና። እዞም 90 መዓልቲ ላሙሽ ሓድሽ ፕሬዚዳንት ክምረፅ፣ እቶም ተመሪፆም ዘለዉ ኮንግረስ ሴኔተር ድሕሪ ኣፕሩቭ ገይሮምሉ፣ ባይደን ናይ ኮምፕሮማይዝ ሰብ እዩ። ምስ ሪፓብሊካንስ ኮፍ ኢሉ ክዛረብ ዝክእል ሰብ እዩ። እቶም ሪፓብሊካን ኣብ ልቦም ተመሊሶም ኣለዉ። ሸሞንተ እዚ ናይ ቴክሳስ ኣለዉ፣ ሽሞም ክፀውዖም ግዜ ክህቦም ኣይደልን እዮም። እሳቶም በዚ መፅእ ኤሌክሽን ተማዊትና ተሓባቢርና ክነልግሶም ኣለና። ዝኾነ ገንዘብ ሓገዝ ይገብርና ዝመፅእ ኤሌክሽን ንሪፓብሊካን ገዛ ክነፅርዮ ኣለና። ኣቶ ስዩም፣ ኣብ ምውዳእና ገጽና ኢና እሞ ብሓፈሽኡ እዚ ናይ ኣሜሪካ ኩነታት እዚ ንህዝቢ ዓለም ብሓፈሻ ንዓና ንኤርትራውያን ድህበና ትምህርቲ ነገረና እሞ ብኡ ክንውድእ ኢና። ንዓና እሞ እንታይ ስሚ ኣይትሓዝለይ ዝሓብተይ። ኣነ ካብ ኢሳያስ ላዕሊ ንሙሉእ ኣፍሪካ ዝድውሽ ዘሎ፣ ጸላኢ ዘብዝሓልና ዘሎ ሕሙም መራሒ ሒዝና ንዓና ትራምፕ ሓድሽ ክኸውን ይብሉ። እቲ ዓዲ ዝሓዞ ዓዲ ቁፅሪ ባጀት ከቢድ ምዃኑ እምበር ከምኡ ዓይነት ጠባይ ዘለዎም ዲክታተር ኣብ ኩሉ ዓለም ኣሎ። ንዓና እንታይ ሓድሽ ኣይኮነን። ኤርትራውያን ከምዚ ዝመሰለ 60 ዓመት ካብ በረኻ፣ ሳህል በረኻ ጀሚሩ ዓድና ፋሕ ኣቢልዋ ዘሎ ቀታሊ ሓላሊ ስርዓት ተኸቲልና ኣብዚ ድማ ነዚ ክንርኢ ከለና ሓድሽ ኣይኮነን። ንዓና ሓድሽ ክኸውን የብሉን። ኣብ ሙሉእ ዓለም ዘለና ኤርትራውያን ካብዚ ተማሂርና ዘይከኣል ነገር የለን። ኣብኡ የብፅሓና ሓደ መዓልቲ ህዝቢ ኤርትራ መሪፁ ናቱ መሪሕነት ተጋግዩ መራሕ ብኤሌክሽን ዝሓዝናዮ ዝመረፅናዮ መራሕ ተጋግዩ ኣብዚስ ተጋጊኻ ኣለኻ ክንብል የብፅሓና። ኣብይ ኮነ ናይ ኣብይን ናይ ኢሳያስ ጠባይ ናይ ሙሉእ ኣፍሪካ ዲክቴተርስ ጠባይ እቁብ ድምር ናይ ዶናልድ ትራምፕ እዩ። ከምኡ እዮም። ነናእሽቱ ዶናልድ ትራምፕ እዮም ንዓይ እሶም። ነናእሽቱ እዮም። ኣብዚ ዓብዪ ዓዲ ምህላዊ ግን ብዙሕ ኣምሂሩኒ ኣሎ። ኣይ ሆፕ ንቕፅል ተስፋ ዘለዎ ዓዲ እያ እዚኣ። በዓል ወዲ ኣብዮም ንኣሜሪካ ከመሓድርዋ ተስፋ ገብር። ኣነ ብዘሎኒ ብተስፋ እየ ኣብዚ ዝሓለፈ ዓመት ዘሕለፍክዎ መከራ ምስ ኩሉ ናይ ፕራይቬት ላይፈይ ኩሉ ርኤ ርኤ ኣሜሪካ ኣበይ እያ ትኸይድ ዘላ እብል ነይረ። ግን ተመስገን ኣሜሪካ እቶም ኮንስቲቱሽን ዝፀሓፉ ፅቡቅ ገይሮም እቲ ሕጊ ዝፈልጥዎ ኣለዉ። ተስፋ ገይረ ክድቅስ ይክእል እየ ሕጂ። ሰላም እየ። ኣነ ሰላም እየ። ሰላም ኣለኹ ኣነ። እሞ ዝሓብተይ ዕድል ዝሃብክኒ ብጣዕሚ የመስግን፣ የመስግን። ካልእ መዓልቲ ብካልእ ኣጀንዳ ክንራኸብ ተስፋ ገብር። ኣነ እውን ኣጸቢቐ እየ ዘመስግነካ ኣቶ ስዩም ተስፋይ ካብ ኣትላንታ። ሙሉእ ምሕረት ክገብረልካ፣ እቲ ናይ ኮቪድ ከኣ ሙሉእ ጥዕና፣ እዛ ትትምንያ ዘለኻ ትምኒት፣ እዛ ንኣሜሪካ ትትምንያ ዘለኻ ከኣ ኣብ ዓድና እውን፣ ኣብ ኤርትራ እውን ከምኣ ዓዲ ተሓታትነትን ዓዲ ዲሞክራስን ዓዲ ቅዋምን ዓዲ ፍትሕን ክትኮነልና ናይ ኩልና ኣበርክቶ ከድሊ እዩ። እሞ ኣነ እውን የቐንየለይ፣ ክብረት ይሃበለይ። ብኻልእ መደብ ክንራኸብ ተስፋ ገብር። ናጻ፣ እዛ ሓብተይ፣ ናጻ ሚድያ ንኹሉ ነገር ጠቓሚ እዩ። ናጻ ሚድያ እዚ ብመንግስቲ ኢሳያስ ውክልና ተኾይኖም ዝልፍልፉ ሚድያ ኣይኮኑን። ንስኻትኩም ኣሰና ጥዑያት ብዙሕ ሚድያ ስለ ዘሎ ሕጂ ሎም ዘመን ተስፋ ኣለና እሞ ኣይ ሆፕ በዚ ዕድመይ መሬት ኤርትራ ብእግረይ ከረገጽክዋ፣ መሬት ኣቦይ ዝተወለደላ መሬት ከሰዓምክዋ፣ ተመሊሰ ኣለኹ ክርእየኪ ከይበልኩ ከይመውት ተስፋ እገብር። እንተኾነ ግን ድሕሪ ዘለዎ ወለዶ ንኤርትራ ቦታ ከም ዝምልሳ ዝፈልጥ ሓንቲ ጥርጣሬ የለን። ናትኪ ድምፂ ናይ ሚድያ ናትኩም ሓጋዚ ምዃኑ ፈልጥ እየ። ብጣዕሚ የቐንየለይ። ክብሪ ይሃበኒ፣ ክብሪ ይሃበለይ እታ ሓፍተይ። ቻው። ኣነ እውን ኣጸቢቐ ደመስግነካ ኣቶ ስዩም ተስፋይ። ብርግጽ ተስፋ ኣለና። ኣነ እውን ንስኻውን ብህይወትካ ዓድኻ ክትረግጽ፣ ስደትካ መዛዘሚ ክግበረሉ ወይ ዝትምክሓሉ ዘለኻ ቋምን ዲሞክራስን ናይ ኣሜሪካ ኣብ ዓድና ንኽጥጥዕ ከ ኣበርክቶኻ ክርኢ ኣነ እውን ተስፋይ ደረት የብሉን እሞ ኣምላኽ ናብ ኩሉ ክንበጽሕ፣ ናብ ዝሓሰብናዮ ክንበጽሕ ንኹልና ዕድመን ጥዕናን ይሃበና እሞ ደጊመ የመስግነካ፣ የቐንየለይ፣ ክብረት ይሃበለይ። ክቡራት ሰማዕቲ ሬድዮ ኤረና፣ ብዛዕባ ህልው ኩነታት ኣሜሪካ ኣመልኪትና ምስ ኣቶ ስዩም ተስፋይ ካብ ኣትላንታ ዝገበርክዎ ዕላል ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ተቋጺርኩም ኣይበለና። ሰናይ ቅነ። ሬድዮ ኤረና፣ ናጻ ድምፂ ኤርትራውያን። ሬድዮ ኤረና፣ ናጻ ድምፂ ኤርትራውያን።